ባይቶ ሽማግለታት መኸተ ኣብ ጀርመን፣ መኸተና ክሳብ ውሑስ ራህዋ ኣብ ትሕቲ ዝብል ቴማ፣ ተወከልቲ ኩለን ከተማታት እታ ሃገር ኣብ ዝተረኽብሉ ዓመታዊ ንጥፈታቱ ከም ዝገምገመ ካብቲ ቦታ ዝበጽሓና ሓበሬታ ኣረዲኡ። ተሳተፍቲ ጸብጻብ ዝተዓሙ መደባት ድሕሪ ምስማዕ፣ ኣብ ዝተረኽበ ውጽኢትን ዝተራእየ ሃጓፋትን ከምኡውን ዝጽበዮም ዕማማትን ብድሆታትን ሰፊሕ ዘተ ብምክያድ፣ ንብልጫታቶም ከም መንጠሪ ባይታ ብምጥቃም ናይ 2015 መደባት ስራሕ ሓንጺጾም። ባይቶ ሽማግለታት መኸተ ኣብ ጀርመን ኣብ መወዳእታ ዕቤትን ምዕባለን ሃገር ንምርግጋጽ ንዝካየድ ዘሎ ጻዕርን ወፍርን ዘለዎ ኣድናቖት ብምግላጽ፣ ገስጋስ ንምዕባለን ብልጽግናን ንምዕንቃፍ ዝካየዱ ተጻብኦታት ዕርቃኖም ንምውጻእን ንምፍሻልን ዝኣተዎ ኪዳን ብምሕዳስ፣ ርሑስ ሓድሽ ዓመት ንመላእ ህዝቢ ኤርትራ ተመንዩ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ኣብ 2014 ማሕበራዊ ድሕነት ዜጋታት ንምርግጋጽ ኣተባባዒ ስርሓት ከም ተዓመ ኣብ ዘካየዶ ገምጋማዊ ኣኼባ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቀልኣብ ተስፋስላሴ ኣብ ዘስምዖ ቃል፣ እቲ ሚኒስትሪ ኪኖ ምቅላል ማሕበራዊ ጸገማት ዜጋታት ካብ ተጸባይነት ተገላጊሎም ኣፍራይነትን ዘረጋግጽሉ ባይታ ምጥጣሕ ምዃኑ ጠቒሱ፣ ኣብቲ ሓያል ጻዕሪ ዝሓትት ስራሕ ተዋፊሮም ንዝነጥፉ ዘለዉ ኣባላት ሞጊሱ። ሓላፊ እቲ ጨንፈር ኣቶ ዮሴፍ ተስፋይ ብወገኑ፣ እቲ ገምጋም ኣብ ዝተሰላሰሉ ንጥፈታት ዝተራእዩ ብልጫታትን ድኻማትን ብግቡእ ፈሊጥካን ኣለሊኻን ንዝቕጽል ዓመት ዝበረኸ ውጽኢት ንምምዝጋብ ከም ዝሕግዝ ጠቒሱ፣ ኣባላት እቲ ሚኒስትሪ ድልውነቶም ንዝለዓለ ስራሕን ውጽኢትን ከረጋግጹ ኣዘኻኺሩ። ብመሰረት ዝቐረበ ጸብጻብ፣ ምጥያስ ኣለይቲ ዘኽታማት ስድራ ቤታት፣ ምዕዳል ሓገዝ ናውቲ ትምህርቲ ንጽጉማት ተምሃሮን ካልእን ዘጠቓለለ ናይ ማሕበራዊ ድሕነት ንጥፈታት ከም ተሰላሰለ ክፍለጥ እንከሎ፣ ኣብ ምንባይን ምጥዋርን ስድራ ስዉኣት ኮማዊ ተሳትፎ ንምዕዛዝ ዝተኻየደ ስርሓት ጽቡቕ ውጽኢት ከም ተረኽቦ በሪሁ። ብዘይካዚ፣ ዕድላት ሽቕለት ኣብ ምፍጣር፣ ዝምድና ኣስራሕትን ሰራሕተኛታትን ኣብ ምሕያል፣ ኣብ ትካላት ቁጽጽራዊ ስርሓት ኣብ ምክያድን ካልእን ዘተኮረ ዕማም ከም ተሳለጠ ተገምጊሙ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ቁጽጽር ትካላት፣ ኣፍልጦ ሕጊ ዕዮ፣ ምምላስ ናብ ስንኩላን ዝተዘርግሐ ልቓሕ፣ ከምኡውን ምድልዳል ዝምድናታት መሻርኽቲ ዘሎ ድኽመት ንምውጋድ ልዑል ኣድህቦ ክወሃቦ ተላብዮም። ሚኒስትሪ ዕዮን፣ ይቕሬታ፣ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ራእይ እቲ ሚኒስተር ብመትከል ርእሰ ምርኮሳ ባህሊ ዓየነትን ኣፍራይነትን ብምኹስኳስ ክብሪ ስራሕ ዝኹልዕ ወለዶ ንምህናጽ ምዃኑ ብምምልካት፣ ኣብ ምዕባለ መንእሰያትን ቆልዑን ዝካየድ ወፍሪ ንሕብረተሰባዊ ክብርታት ኣብ ግምት ዘእተወ ክኸውን ከም ዝግባእ ኣስሚሩሉ። ኣብቲ ዕለት ንግዳያት ማሕበራዊ ሕሰም ሞያውን ኣካዳሚያውን ስልጠናታት ኣብ ምሃብ ንክሕግዙ ዝጸንሑ ብሕታውያንን መንግስታውያንን ትካላት ናይ ምስጋና ወረቐት ተዋሂቡ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ወከልቲ ህዝቢ ከተማ ዓሰብ ኣብ ዝተረኽብሉ ኣኼባ ብልጫታቱ ንምድራዕን ሕጽረታቱ ሃጓፋቱን ንምምላእን ዝሕግዞ ገምጋማዊ ኣኼባ ኣካይዱ። ኣብቲ ኣባላት ምምሕዳር ከተማ፣ መራሕቲ ሃይማኖትን ዓበይቲ ዓድን ዝተሳተፍዎ ርክብ፣ ኣመሓዳሪ ከተማ ዓሰብ ኣቶ ግርማይ ተኽለኣብ ኣብ ዘስምዖ ቃል፣ እቲ ጨንፈር ንዝህቦ ዘሎ ኣገልግሎት ምስ ተጠቃማይ ህዝቢ ብሓባር ክዝትየሉ ንዝወሰዶ ተበግሶ ብምምጓስ፣ ተሳተፍቲ ሃናጺ ሓሳባት ከቕርቡን ብወገኖም ክግብርዎ ዝግብኦም ከማልኡን ኣዘኻኺሩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል ድማ፣ ዝሓለፈ ዓመት ምስ ህዝቢ ዝተገብረ ርክብ ኣብ ስርሖም ሓጋዚ ከም ዝነበረ ብምጥቃስ፣ ዘጋጥም ሽግር ኣብ እዋኑ መፍትሒ ክረክብ ምእንቲ፣ ንዝምልከቶም ኣካላት ኣብ እዋኑ ሓበሬታ ክወሃብ ከም ዝግባእ ኣስሚሩሉ። ተሳተፍቲ ብወገኖም ኣብተን ዘለዋ ትካላትን ዝምስገን ኣገልግሎት ይረኽቡ ከም ዘለዉ ብምጥቃስ፣ ኣብአን ተመዲቦም ዝነጥፉ ዘለዉ ሰብ ሞያ ብዓቕሞም ዝገብርዎ ዘለዉ ኣበርክቶ ቀሊል ስለ ዘይኮነ፣ ቀጻሊ ምትብባዕ ከም ዘድልዮም ሓቢሮም። ንሳቶም ኣስዒቦም፣ ህንጻ ሆስፒታል ዓሰብ ጽገና ክግበረሉ፣ ምኩራት ሓካይም ክምደቡ፣ ኣገልግሎት ራጅን ቀረብ መድሃኒትን ቆላሕታ ክግበረሉ ተላብዮም። ክብርታት ዝተመልመለ ብቑዕን ውፉይን መንእሰይ ንምምልማል ተራ መሻርኽቲ ክዓዝዝ ከም ዝግባእ ብህግደፍ፣ ፖሊስን ሃማመተኤ ዞባ ማእከል ተወዲቡ ንተምሃሮ ካልኣይ ደረጃ ቤት ትምህርቲ ሰማእታት ኣብ ዝተዋህበ ሰሚናር መዘኻኸሪ ቀሪቡ። ሓላፊ ሃማመተኤ ዞባ ማእከል መንእሰይ ሳምሶን ክፍለ ኣብ ዘስምዖ ቃል፣ መንእሰያት ካብ ዘይተደለየ ኣሉታዊ ሳዕቤናት ዘለዎ ወልፍታት ተኣልዮም ብኣካዳምን ሞያን ንኽህነጹ ካብቲ ብዝለዓለ ዝጸዓረሉ ዘሎ ጉዳይ ምዃኑ ኣብሪሁ። ኣዛዚ ሻድሻይ መደበር ፖሊስ ካፕተን ሰንበላዊት ረዳእ ብወገና፣ እቲ ቀንዲ ዕላማ ፖሊስ ገበን ምክልኻል ምዃኑ ጠቒሳ፣ ንህዝቢ ብሓፈሻ ንተምሃሮን መንእሰያትን ድማ ብፍላይ ዝወሃብ ጎስጓስ ኣፍልጦ ሕግን ትግባሪኡን ኣብ ምዕባይ ዘለዎ ተራ ልዑል ምዃኑ ብምሕባር፣ ፖሊስ ብዘይ ናይ ህዝቢ ምትሕብባር ብኣድማዕነት ክሰርሕ ስለ ዘይክእል መንእሰያት ተርኦም ከዕዝዙ ኣዘኻኺራ። ጸሓፊት ህግደፍ ኣብ ንኡስ ዞባ ገጀረት ወይዘሮ ጽገ ዮሃንስ ድማ፣ መንግስትን ህዝብን ኣብ ምልማዕ ሃገር ተዋፊሩ ኣብ ዘለወሉ እዋን፣ ካብ ባህልን ስነ ምግባርን ወጺኦም ኣብ ዘየድሊ ግናይ ተግባራት ዝዋፈሩ ንምቁጽጻር፣ መንእሰያት ምስቶም ጸጥታ ከባቢ ኣብ ምውሓስ ዝተዋፈሩ ምትሕብባሮም ከሐይሉ ኣተሓሳሲባ። ኣብ መወዳእታ፣ ኣመሓዳሪት ንኡስ ዞባ ገጀረት ወይዘሮ ትብለጽ ተወልደ፣ ሓልዮትን ምንብባርን ካብ ክብርታት ህዝቢ ኤርትራ ምዃኑ ጠቒሳ፣ መንእሰያት ብስነ ምግባር፣ ብስነ ስርዓት ተማእዚኖም ጸጋታት ሃገሮም ክምዝምዙን ንዝተኸፍተሎም ዕድላት ተጠቒሞም መጻኢኦም ከውሕሱን ተላብያ። ኣገልግሎት ዓይኒ ምድሪ ኣብ ምዕቃብ ጽሬት ኣከባብን ምውሓስ ጥዕና ሕብረተሰብን ዘለዎ ተራ ቀሊል ስለ ዘይኮነ፣ ብሰፊሑ ክዝውተር ከም ዝግባእ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባብያዊ ጥዕና ኣቶ ኣብርሃም በላይ ኣዘኻኺሩ። ኣቶ ኣብርሃም ንኤሪና ኣብ ዝሃቦ ሓበሬታ፣ እቲ ቀንዲ ዕላማ ጽሬቱ ዝተሓለወ ኣከባቢ ብምውናን ተመሓላለፍቲ ሕማማት ንምክልኻልን ምዃኑ ብምጥቃስ፣ ምጥቃም ዓይኒ ምድሪ ኣብዚ መዳይ እዚ ዓቢ ኣገዳስነት ከም ዘለዎ ገሊጹ። ኣብ ገጠራዊ ክፋል ዞባ ማእከል ሸፈነ ተጠቃምነት ዓይኒ ምድሪ ትሑት ብምንባሩ፣ ብጉድለት ጽሬት ከባቢ ዝመሓላለፉ ሕማማት ዝዓበየ ብድሆ ከም ዝነበሩ ብምዝካር ድማ፣ ኣብዚ እዋን እዚ ተጠቃምነት ዓይኒ ምድሪ ናብ 90 ሚእታዊት ብምድያቡ፣ ተርእዮ ተመሓላለፍቲ ሕማማት ከም ዝነከየ ሓቢሩ። ኣብ መደምደምታ ኣቶ ኣብርሃም፣ ኣብ ንኡሳን ዞባታት በሪኽ፣ ሰረጀቓን ጋለ ነፍሕን 25,000 ዓይኒ ምድሪ ብምህናጸን፣ ልዕሊ 31,000 ስድራ ቤታት ተጠቀምቲ ክኾና ከም ዝበቕዓ፣ 11 ዓድታት ድማ ቀልቀል ኣብ ፈቖድኡ ምውጻእ ከም ዝኣገዳ ብምሕባር፣ ተሪፈን ዘለዋ ዓድታት ነቲ ረብሓ ተገንዚበን ኣሰርተን ዕዉታት ክስዕባ ተላብዩ። ኣሃዱ ከባብያዊ ጥዕና ኣብ ምቁጽጻር ለበዳዊ ሕማማት፣ ምክትታል ምልባዕ ባልዓትን ኣብ ቦታ ስራሕ ዝረአ ጠንቂ ሕማማት ዝኾነ ርስሓትን ዝነጥፍ ኣካል ጨንፈር ሚኒስትሪ ጥዕና ዞባ ማእከል እዩ። ኣብ ዝተፈላለየ ስፖርታዊ መድረኻት ኣንጸባራቒ ዓወታት ብምምዝጋብ ስሞም ብምድማቕ ስም ሃገሮም ዝኹልዑ ኤርትራውያን ስፖርታውያን ብዙሓት እዮም። ዓውድታት ኣትሌቲክስን ቅድድም ብሽክለታን ድማ ካብቲ ኤርትራ ጽቡቕ ስምን ዝናን ረኺባትሉ ዘላ ስፖርታዊ ውድድራት እዩ። ኤርትራውያን ተቐዳደምቲ ናትናኤል ብርሃነን መኽሰብ ደበሳይን ሽልማት ብሉጽ ተቐዳዳማይ ዓመት 2014 ምሕጻዮም ድማ ናይዚ ኣብነት እዩ። ምሉእ ትሕዝትኡ ኣማኑኤል ኣልኣዛር ብኸምዚ ዝስዕብ ከቕርቦ እዩ። ኤርትራውያን ተቐዳደምቲ ናትናኤል ብርሃነን መኽሰብ ደበሳይን ንሽልማት ብሉጽ ተቐዳዳማይ ኣፍሪቃ 2014 ከም ዝተሓጽዩ ማሕበር ቅድድም ብሽክለታ ኣፍሪቃ ገሊጹ። እዚ ብኣላይነት ሓሙሽተ ግዜ ተዓዋቲ ቱር ዲ ፍራንስ ዝኾነ ፈረንሳዊ በርናርድ ሂናውልት ተመሪሑ ዝካየድ ምርቋሕ ሓሙሽተ ተቐዳደምቲ ሽልማት ብሉጽ ተቐዳዳማይ ኣፍሪቃ፣ ከምቲ ዝተገልጸ፣ ክልተ ኤርትራውያን ተቐዳደምቲ ናትናኤል ብርሃነን መኽሰብ ደበሳይን ዘጠቓለለ ኮይኑ፣ ደቡብ ኣፍሪቃዊ ሉዊስ ሜንትጆስ ካብ ክለብ MTN፣ ካብ ሃገራዊት ጋንታ ሞሮኮ ምሕጹን ላሕጻኒ፣ ከምኡ ድማ ተዓዋቲ ዙር ሩዋንዳ ዓመተ 2014 ሩዋንዳዊ ቫለንስ ኒድየንጋ ዝሓዘ እዩ። ብመሰረት መግለጺ ብርክት ዝበሉ ተንተንቲ ቅድድም ብሽክለታ ኣፍሪቃ፣ ኤርትራዊ ናትናኤል ብርሃነን ደቡብ ኣፍሪቃዊ ሜንትጆስ ሉዊዝን ክልቲኦም ካብ ክለብ MTN ተዓወትቲ ናይ ምዃን ልዑል ተኽእሎ ከም ዘለዎም ክእምቱ እንከለዉ፣ ተዓዋቲ ዙር ኣልጀርያ ናይዚ ዓመት መኽሰብ ደበሳይ ድማ ነዞም ክልተ ፕሮፌሽናላት ተቐዳደምቲ ክምስጥ ይኽእል እዩ ዝብል ግምት እውን ኣሎ። ናትናኤል ብርሃነ ኣብ ወርሒ ጥሪ 2014 ናይ ፈለማ ኣፍሪቃዊ ተቐዳዳማይ ንዙር ጋቦን ክዕወተሉ ብምኽኣሉ ኣብ ግዜኡ መዛረቢ ማዕከናት ዜና ክኸውን ክኢሉ እዩ። ናትናኤል ኣብዚ ዓመት ጥራይ ኣብ ዝተፈላለዩ ዓበይቲ መድረኻት ቅድድም ብሽክለታ ድሕሪ ምስታፍ ኣብቲ ን21 መዓልታት ዝኸደ ቮልታ ስጳኛ እውን ተሳቲፉ እዩ። ቀንዲ መቐናቕንቱ ክኸውን ተገሚቱ ዘሎ ደቡብ ኣፍሪቃዊ ሉዊዝ ሜንትጅስ ኣብ ቮልታ ስጳኛ ኣብ ሓንቲ መድረኽ ምስ ዓበይቲ ተቐዳደምቲ ተሓኺሩ ሓምሻይ ደረጃ ዝሓዘላ ፍጻሜ ነዚ ሽልማት ክትሕግዞ ትኽእል እያ። መኽሰብ ደበሳይ ካልኣይ ኤርትራዊ ተቐዳዳማይ ተሸላሚ ብጫ ማልያ ዙር ኣልጀርያ ብምዃን ረዚን ዓወት ኣመዝጊቡ እዩ። ብዘይካዚ መኽሰብ ኣብ ካሜሩን ኣርባዕተ መድረኻት ንዝሸፈነ ካልእ ውድድር እውን ቀዳማይ ኮይኑ ተዓዊትሉ እዩ። እዞም ናይ ምዕዋት ተኽእሎኦም ልዑል ምዃኑ ክግለጹ ዝጸንሑ ናትናኤል ብርሃነ ኣብ 2012 ብሉጽ ኮይኑ ክሽለም ምኽኣሉ ዝዝከር ኮይኑ፣ ደቡብ ኣፍሪቃዊ ሉዊዝ ሜንትጅስ ድማ ዝሓለፈ ዓመት ብሉጽ ኮይኑ ተሸሊሙ ነይሩ። ዕዉት ተቐዳዳማይ እዚ ውድድር ዝመጽእ ሰሙን ኣብ መወዳእታ መዓልታት እዛ ወርሒ ክግለጽ ምዃኑ ኣካየድቲ እዚ ሽልማት ይገልጹ።